Orion TV. Orion TV. ስዒድ ቀንዲ መለለዪ ናይ ስዒድ ጠባይ እዩ። ጠባይ ብጣዕሚ ጥዑም እዩ። ምስ ኩሉ ሰብ ሰላማዊ ሰብ እዩ። እዚ እቲ ውልቃዊ ጠባይ እዩ። ኣብዚ ናይ ኣርቲ ስርሑ ክንብል ከለና ግን ስዒድ ካብ ብንእሽቱ እዩ። ዳርጋ እቶም መሳትኡስ ኣርቲ እንታይ ምዃኑ ከይፈለጡ እሱ ክዋሳእ ጀሚሩ ነይሩ። ተዋስኦ መጀመርያ ብኮሜዲ ጀሚርዎ፣ ምስቶም መሓዙቱ፣ እቲ እድሪስ ኣቸው ዝበሃል ኣሎ፣ ሱለይማን፣ ምስኦም ኮይኑ ክዋሳእ ከሎ ኣብ መድረኽ ኢና ንሪኦ ነይርና። ሽዑ ንሕናሲ፣ ኣነ ባዕለይ ሕጂ ጽሕፍ እየ፣ ጽሕፈት ፍትን እየ፣ ደራሲ እየ። ኣብቲ እዋን እሱ ዝዋሳእ ዝነበረሲ ብዙሕ ነጥፍ ኣይነበርኩን ኣብዚ፣ ኣብ መድረኽ ኢና ንሪኦ ነይርና። ሕጂ ስዒድ ብጣዕሚ ንፉዕ ተዋሳኣይ እዩ። ክሳብ ሕጂ ቀሊል ስራሕ ኣይኮነን ሰሪሑ። ኮሜዲ፣ ከምኡውን ክሳብ ቪድዮ ክሊፕ ኣሎ፣ ደርፍታት ክሳይ ዝገበሮ፣ እሱ ዳይሬክት ዝገበሮ። ሕጂሲ ዝተፈላለየ ተውህቦ እዩ ዘለዎ ስዒድ። እሞ ኸዓ ምስዚ ኩሉ ተውህቦኡሲ ከምዚ ሰሪሐ፣ ከምዚ ገይረ በሃላይሲ ኣይኮነን። ስለዚ ጠባዩ ብጣዕሚ እዩ ዘድንቖ ኣነ። ሽመይ ካሕሳይ ኣስገደ እበሃል፣ ነባሪ ከረን እየ። ስዒድ ከኣ ምሳና መተዓቢትና፣ ኣብ ሓንቲ ገዛውቲ ኢና ብሓንሳብ ዓቢና። ጠባዩ ምስ ሰብ ሕዉስ እዩ፣ ጻዕራም እዩ። ኣብ ስነ ጥበብ ከኣ ዝያዳ ዝንባለ ነይሩ ካብ ንእሽቱ እዩ። ብቕዓቱ ስዒድ ብጣዕሚ ንፉዕ እዩ። ብቑዕ እዩ ስዒድ። ምኽንያቱ ሲ ካብ ብንእሽቱ እዩ ተኽሳይ ጀሚርዎ፣ እቲ ተዋስኦ ጀሚርዎ። ሕጂስ ካብተን ደቀቕቲ፣ ካብ ናእሽቱ ኣብ በዓላት፣ ኣብ ገለ፣ ኣብዛ ሃማመተ እዩ ነይሩ መጀመርያ ናይ ከተማ ከረን። ኣብ ሃማመተ ኮይኑ ሲ ኣብ ዝኾነ ናእሽቱ ኣጋጣሚታት ገለ ኮይኖም እክብ ኢሎም ገለ ንእሽተይ ድራማ ገለ ገብሩ ነይሮም፣ ኮሜዲ። ካብዚ ተበጊሱ ሕጂ ዓብዪ ደረጃ በፂሑ ኣሎ፣ በዓል እንዳ ዝማም ገለ ንሪኦ ኣለና ሕጂ። ስለዚ ስዒድ ኣነ ብቑዕ ኢለ ክገልፆ እየ ዝኽእል፣ ምኽንያቱ ብትግሬ ከምኡውን ብትግርኛ ብዓረብ እውን ፀገም የብሉን። ስለዚ ዝተፈላለየ ተውህቦን ብዙሕ ምልከት ናይ ቋንቋ ስለ ዘለዎ ብቑዕ እየ ክብሎ እኽእል። ኣብዚ ደረጃ ሕጂ ኣብቲ ጽቡቕ ብቕዓት ዘለዎ ወይ ጽቡቕ ምስ ኣብቲ ስነ ጥበብ እውን ጽቡቕ ጽልዋ እንዳምጸ ዝኸይድ ዘሎ ስነ ጥበበኛ ኢለ እየ ዝሓስቦ። ስዒድ፣ ኣነ ከም ዝበልኩኻ መጀመርያ ብጠባዩ ዘድንቖ። ከምታ ዘለኻያ ጠባይካ ቀጽላ እየ ዝብሎ። ምኽንያቱ ሲ ንርኢ ኢና ገለ ነገር ስራሕ ኣቢሎም ሲ ከምዚ ናይ ትዕቢት ክዕበዩ ገለ ትርኢ እንዲኻ። ስዒድ ግን ምስዚ ኩሉ ስርሑ ሲ ብጣዕሚ ክሳይ ማለት ትሑት እዩ ኩሉ ግዜ ስዒድ። ምስ ኣዕሩኽቱ፣ ምስ መሓዙቱ ጽቡቕ ክሳይ ኣለዎ። ስለዚ ስዒድ እዚ ሒዝዎ ዘሎ ክቕጽሎ እየ ዝላበዎ። ካብኡ ንላዕሊ ንክበጽሕ ድማ እምነየሉ ማለት። እወ፣ ካብዚ ዘለዎ ንላዕሊ ክጽዕር፣ ዝያዳ ኣብቲ ሞያኡ ኸኣ ከድምዕ ይላቦ። ስዒድ ወዲ ከረን እዩ። ስለምንታይ ገዲፍካና ምበልክዎ፣ ኣስመራ ከይዱ። ስለምንታይ ኣስመራ ከይድካ? ስለምንታይ ኣስመራ ከይድካ ምበልክዎ ነይሩ። ክምልሰልካ እዩ፣ ተስፋ ንገብር። ኦኬ፣ ጽቡቕ። ብጣዕሚ የቐንየልና ኡስታዝ። ኣረ፣ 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 ሽክረን ለኩም። ሕጅስ ከምቲ ናይ ቅድም ኣብዚ ዓድስ ንሪኦ የለናን፣ ዋላ ንዓና እውን ምሳና ዓብዪ እምበር ዳርጋ ሕጂ የለን። እንታይ ምኽንያት መጥፊኡ ካብዚ ከረን ወይ ካብዚ ገዛውቲ ክሓትት ደሊ። እሞ ስዒድ ሓወይ፣ ኣብቲ ዝዓበኻሉ ቦታ ኢና ዘለና። እዎ። ጽቡቕ። እዚ ኤፍሬም ሓወይ፣ ኣዲ ሓሻ ዝበሃል እዚ ገዛውቲ፣ ናይ ብሓቂ ኣብዚ ዓብየ፣ ካብቲ ዝረኣናዮ ገዛውቲ ሕለት ሱዳን ናብዚ መጺና ንእሽተይ ከለኹ። ጽቡቕ ተስምለኒ። ኣብዚ ትምህርቲ ጀሚረ ኣብዚ ከለኹ ማለት እዩ። እንደገና እዚ ቁርኣን ከልዋ ኣብዚ ከለኹ እየ ቀሪኤ። እንደገና መጻወትተይ ኣለዉ ኣብዚ፣ መማህርተይ፣ መተዓቢተይ። ኣብዚ ክገርመካ፣ ሕጂ ማስተር ፕላን ተገይሩ ኣሎ እዚ ገዛውቲ። ቀደም ማስተር ፕላን ኣይነበሮን፣ ቅድሚ 2012 ማለት እዩ። ኣብቲ ሰዓታት ዝነበረ ህይወት፣ ማሻኣላህ፣ እቲ ኩሉ ኣብዚ ዘሎ፣ ከም ዝበልኩኻ፣ እቶም ዓበይቲ ሰባት ኣቦኻ እዮም ንኹላትካ። እቶም ኣዴታት ከኣ ኣዴታትካ እየን ኣብዚ ዘለዋ። እቶም ዓበይቲ መንእሰያት ድማ ኣሕዋትና እዮም። ጽቡቕ ህይወት ኣብዚ ኣሕሊፈ፣ ቅድሚ ማስተር ፕላን ዝነበሮ ማለት እዩ። ኣነ ኣብዚ ዳሕሸል ክመጽእ ከለኹ፣ ኣብዚ ገዛውቲ ዝዓበኹሉ፣ እቲ ናይ ንእስነት ኩሉ ከምዚ ፍላሽ ባክ ይረኣየኒ። ጽቡቕ ኣብዚ ኣሕሊፍና፣ ኩዕሾ ንጻወት ነርና ኣብዚ ጎልጎል፣ ክንሕምብስ በዚ መጋርሕ ንኸይድ ነርና፣ ጎቦ ላልምባ ንኸይድ፣ ንወፍር ገለ ዕንጨይቲ ገለ፣ ምሽ ኣለካ። ናይ ብሓቂ ደስ ዘብል ህይወት። ኣነ ኣብ ኣዲ ሓሸል ስለ ብምዕባየይ ንዓይ ዓቢ ጸጋ እዩ። ከመይ እንተልካኒ፣ ፋሕተርተር ትብል፣ ነብስኻ ክትክእል፣ ያዕኒ፣ ትሰርሕ፣ ትደክም፣ ገለ ንሱ ተማሂረ ኣብ ኣዲ ሓሸል ማለት እዩ። ሕጂ ናተይ ዩኒቨርሲቲ ኣዲ ሓሸል እያ እንተበልኩ ምግናን ኣይኮነን። ያ፣ እዎ። እዚ ቤት ትምህርቲ ዳዕሪት እዩ። መባእታ ቤት ትምህርቲ ዳዕሪት። ኣብዚ ሄለ ጀሚረ ትምህርቲ። እዎ። በዚ ከማን ጀሚረ ጌጋ ካለ። ያ፣ እዎ። ዝክራ፣ እዎ። ቀዳማይ ቀ ከማን ትበሃል። ያ፣ እዎ። ያ፣ እዎ። ኣብዚኣ፣ ኣብዚኣ፣ ኣዎ፣ ተማሂረ። እዚኣ ክላስ እያ ነይራ። እዚኣ ቀዳማይ ክፍሊ ዝተምሃርኩላ ክላስ እያ። ትምህርቲ ንፉዕ ነይርካ ዋላ? ሓቂ ግን፣ ሓሰት ሓጢኣት እዩ። ወላሂ፣ ሓይለይ ናብ ታሪኽ፣ እንግሊሽ፣ ጂኦግራፊ ገለ እዩ ነይሩ። እዚ ቁጽሪ ደሓን ኣይኮንኩን ነይረ። ቁጽሪ ንፉዕ ኣይኮንካን። ንምንታይ ሲ ኣጋጣሚ ኸኣ ቁጽሪ እዩ ዘሎ መስለኒ። እስከ፣ እስከ፣ እወ፣ ቁጽሪ ኣሎ፣ ወላሂ። እንታይ ትዝክር ቁሩብ? ናብቲ ንህፃንነትካ ኢና ንምለስ ዘለና፣ ኣብዚ ቤት ትምህርቲ ክኸውን ይኽእል እዩ። ብሓፈሻ እቲ ናይ ህፃንነት ዕድሜኻ፣ ናይ ቆልዕነትካ እንታይ ትዝክር? ወላሂ እንታይ ዝክር መሲልካ ኣሎ ኤፍሬም ሓወይ? ፈለማ ብዕጫ ነይሩ ብዚ። ዕጫ፣ እወ፣ እወ፣ ሰብ በዚሑ ነይሩ። ዕጫ፣ ብዕጫ ኣትየ፣ ቀዳማይ ቀ ብዚኣ ፈለማ ብዚኣ ኣቲና ሽሙ። በቃ መረ ተሓጒሰ ነይረ፣ ምኽንያቱ ከመይ ገይረ ትምህርቲ ዝጅምር ንእሽተይ ከለኹ ኢታትኒ፣ ከም ዝበልኩኻ ኣደይ ቀልጢፈ ዓብየ፣ ያኒ ገለ ክኾነላ ትምነ ነይራ። ንእሽተይ ወዲ 6 ዓመት ከለኹ እየ ኣትየ፣ ቀዳማይ ክፍሊ ማለት እዩ። ሶ ጽቡቕ ተሓሪና ከም ዝኣተና ኮይኑ ይስምዓኒ፣ ምኽንያቱ ሽዑ ዕጫ ዝገበርካ ኣብ ዝኣቱ፣ እቶም ዘይረኸቡ መሻኺን ዕጫ ከኣ በቲ ነይሮም ገለ። ሶ ኣብዚ ከምዚ ቤስት 11 ዝዓይነቱ። ያ፣ እወ፣ ጽቡቕ ተሽሙ ነይሩ፣ እወ። ጽቡቕ፣ ብጣዕሚ ጽቡቕ ተዘክሮ እዩ። ያ፣ እወ። ሕራይ ሴደይ፣ ጦብላሕታኻ እንታይ እዩ ኣብዚ ቤት ትምህርቲ እስኪ? ኣብዚ ቤት ትምህርቲ ብፍሉይ ዝዝክሮ እንታይ ኣሎ መሲልካ ኣሎ? ዋላ እዞም ኣዕሩኽትና መማህርትና ደገ ዘለዉ ብገለ ክንራኸብ ከለና ኣብ ኢንተርኔት ንዝክሮ ኢና። እዚ መምህር ካሕሳይ ዝበሃል ነይሩ፣ ናይ ጂኦግራፊ ዝምህር። እቲ መምህር ማራ ግዱስ እዩ። እዘን 54 ሃገራት ኣፍሪቃ ምስ ርእሰ ከተመአን ከማን ንወፀን ነርና። ንወፀን ነርና ብስርዓት ምሽ ኣለካ። እንድሕር ዘይመለስካ ገለ ኣኺልካ እዩ። ኣኺልካ እዩ። ዝክረኒ ኢኻ ሕጂ ትዝክረኒ ኢኻ። ገለ ገለ ዝዝክር ገለ ዝክር። ተሓትካለስ ክምልስ እኽእል እየ ማለት እየ። ኣረ ናይጄርያ ርእሰ ከተማ እንታይ? ላጎስ። ቱኒዝያ? ቱኒዝ። እዘን ኣብ ከባቢና ዘለዋ ግድን ክትፈልጠን ኢኻ። ሞሮኮ? ራባት። እዚ ናይ ቀደም ራብዓይ ክፍሊ እዩ። ሶማል? መቃዲሾ። መቃዲሾ ጎረቤትና እዮም። ኣርጀንቲና? ምሳና ኣይኮነን ኣርጀንቲና። ኣልጄርያ ትበሃል? ኣልጄርያ። ኣልጄርያ። ኣልጀርስ ርእሰ ከተማ። ኣልጄርያ? ኣልጀርስ። ኣልጀርስ። ኣይፍለጣን ኮነ እየን ንብለን ኢና ሓተካ። በል በል ዝኾነ። ትሕግዙኒ ትኽእሉ ኢኹም ማለት እዩ። ሃገር። ዝኾነ ሕተት፣ ዝኾነ ዝኾነ። ሴኔጋል። ዳካር። እዚ ሕጂ ተዘክሮ ናይ ራብዓይ ክፍሊ ዝብለካ ዘለኹ እየ። ናይ ራብዓይ። እወ፣ ሳላ መምህረይ፣ መምህር ካሕሳይ። እወ፣ እወ፣ ጽቡቕ ሳላ ኣጋጣሚ፣ መምህር ካሕሳይ። መምህር ኣብርሃም ከዓ ዝበሃል ነይሩ። መምህር ኣብርሃም ተኸስተ፣ ንሱ ከዓኒ ናይ እንግሊሽ መምህርና ነይሩ። ሳሕቲ ከምዚ ስቶሪ ገለ የዕልለና ተምሃሮ። የዕልለኩም ነይሩ። ጥዑም ዘይርሳዕ ምሽ ኣለካ። እስኪ ገለ ትዝክሮ ስቶሪ ካብኡ ተሎ። ቲታኒክ ከዕልልና ነይሩ። ብዛዕባ ቲታኒክ፣ እቲ ብዛዕባ እታ ፊልም ዘይኮነሲ ብዛዕባ እቲ ዘጋጠመ ቲታኒክ ትበሃል መርከብ ክንድዚ ሒዛ ከም ዝጠሓለት ገለ ገለ። ብዙሕ ነይሩ። ዋላ መምህር ካሕሳይ ከማን ይሕክየና፣ ከምዚ ይነግረና ነይሩ። ከምዚ ምስ ግዜ ክርስዖ ክእል እየ ታሽሙ። ኣነ ከዓ እንታይ ምነ ነይረ ምሽ ኣለካ ንእሽተይ ከለኹ ማለት እዩ። ብህፃንነትካ፣ ብቆልዕነትካ። እዋ። መምህር ተኮይነሲ ነቶም ተማሃሮይ እንታይ ዓይነት ታሽሙ ኣብ እዋን ዕረፍቶም እንታይ ዓይነት ታሽሙ ከም ዝነግሮም ምስ ትምህርቶም ዝኸይድ እንታይ ዓይነት ኢንስፓይሬሽን ስቶሪስ ገለ ዝኾነ ምሽ ኣለካ ምስኦም ዝኸይድ ከምኡ እምነ ነይረ። ጽንጽዋይ ገለ ክነግር ደስ ዝብለኒ። ሽዑ ታሽሙ ማለት እዩ። እዋ። መምህር ኮንካ ጽንጽዋይ ክትዕልል ስቶሪ ክትዕልል። ኪኖ ትምህርቲ ማለት እዩ። ኣብቲ እዋን ዕረፍቲ ማለት እዩ። እዋ፣ ኣይ ኖው። ማለት ሙሉ መዓልቲ ጽንጽዋይ። ናይ ጽንጽዋይ መምህር። ከም ዝመስል ጦብላሕታ እየ። ጦብላሕታ፣ ጽቡቕ። እሞ ክንቅጽል ናይ ኣፍሪቃ ዋላ ኣኽለና? ድላይካ፣ ኣነ ኣብ ዝኾነ ሰዓት። ሩዋንዳ። ሩዋንዳ? ካምፓላ? ኖ፣ ኖ፣ ናይ ኡጋንዳ እያ ካምፓላ። ሩዋንዳ? ሩዋንዳ። እንታይ እዚኣ ረሲዐያ። ረሲዕኻ። እዋ። ኪድ ደሓን። ንቅጽል። እዋ። ሞዛምቢክ። ሞዛምቢክ። ዶ ኣቢለካ። ሞዛምቢክ። እዚ ኸማን ደሓን እተን ካልኦት ዘከርከን። ሞዛምቢክ። ንወፀን ነርና። ያ፣ ረሲዐያ እዚኣ ናይ ሞዛምቢክ። ሕጂ እንታይ ደረእካ ሓይሊ መምህር እዩ። ሕጂ ኣብ መባእታ እንከለኻ ኸዓ መብዛሕትኡ ግዜ እቲ ዝበዝሐ ነገር ትሕዞ ሳው እዩ። መባእታ እቲ መሰረት ፋውንዴሽን ዝበሃል መባእታ እዩ። እዋ። በዚ ኣጋጣሚ እዚ ነቶም ኩሎም መምሃራን ዝመሃሩኒ ዝምህሩ ዘለውን ክብሪ ይግብኦም። ክብረት ሃበና ክብሎም ደሊ። ጽቡቕ። ዝኽርታትካ እንድሕር ወዲና ንከይድ። እንዲያማ። ሞዛምቢክ። ሞዛምቢክ። ሕራይ ሰይድ ሓወይ፣ ከምዚ እንዳዘርና ኩሉ ክንሪኦ ዝጸናሕና ጽቡቕ። ከተማ ከረን ኣብ ስራሕካ እንታይ ጽልዋ ኣለዋ? ጽቡቕ፣ ኤፍሬም ሓወይ። ከተማ ከረን ኣብ ስርሐይ እንታይ ኣሎ መሲልካ ኣሎ? ኣብዚ ናይ ህዝቢ ከተማ ከረን ብተፈጥሮኡ፣ ብልምዲ፣ ብባህሪ ዳእላ ኣሎ፣ ገለ ናይ ምውዛይ። ከም ዝኾነ እዚ ዝኸውን ምናልባት ናብቲ ኮሜዲ ገጸይ ከም ዘድህብ ገይርኒ ይብል እየ ሓንሳእ። ኣብዚ ኸኣ ብዙሓት ኣለዉ። ኣብዚ ከተማ ከረን ዓበይቲ ኣርቲስታት ኣለዉ። ጽልዋ ክህሉ ባህርያዊ እዩ። ደረፍቲ ኣለዉ፣ ተዋሳእቲ ኣለዉ፣ ጸሓፍቲ ኣለዉ፣ ሙዚቀኛታት ኣለዉ ብዛ ዓዲ። ሶ፣ ገለስ ክህልወኒ ይኽእል እዩ። ከምኡ ይስምዓኒ። ምኽንያቱ ሲ ከምቲ ዝበልኩኻ ኣብ ዝኾነ ምድኣል ኣሎ፣ ናይ ምጭራቕ ገለ ባህሪ ኣሎ። ንሱ ናብ ኮሜዲ ገጸይ ከም ምብዛዙ ገይርኒ ይብል ኣነ። ጽቡቕ። ክንደይ ቋንቋታት ኢኻ ትኽእል? ከም ማንም ወዲ ከረን ኣብዚ ትግርኛ፣ ትግረ ኣሎ፣ ብሊን እሰምዕ እየ፣ ዓረብ ገለ ኸኣ ቆርጠምጠም እብል እየ። ናብ ኣርባዕተ ገጹ ኸይድ ማለት እዩ። ግና፣ ያ፣ እወ፣ ብሊን እሰምዕ ገለ። እወ፣ እወ። ኣርባዕተ። ጽቡቕ። እወ። ሕጂ፣ ሰይድ ሓወይ ብትግርኛ እንኮላይ ብትግረ ኢኻ ትዋሳእ። እወ። ኣብ ትግርኛ ክትዋሳእ ዶ ቀለልካ ወላስ ኣብ ትግረ? ንሱ ርዱእ እንድዩ። እወ። ምሻለካ፣ ሕጂ ንኣብነት እቲ ቀዳማይ ቋንቋኻ፣ ያኒ፣ እወ። ብኡ ከም ልብኻ ትዋሳእ ኢኻ፣ ብቋንቋ ትግረ ማለት እየ። ትግርኛ ድማ ከም ተወሳኺ እሰርሓሉ እየ። ሕጂ ልበይ ታሽሙ ገይሩለይ፣ ጸገም የብለይን ይብል፣ ላኪን ትግረ ደስ እናበለኒ፣ ያ፣ ትግረ ጽቡቅ ገይረ ክዋሳእ ደስ ይብለኒ። ቋንቋ ኣዴኻ ስለ ዝኾነ። ያ፣ እወ። ጽቡቅ። እሞ ኣብ ክስታይ ክንኣቱ፣ ኣብቲ ናይ ስራሕ ውፅእ ኢልና። ጽቡቅ። ካብ ስድራ ቤትካ ወጻኢ ዓቢ ቦታ ኣብ ልብኻ ትህቦ ሰብ መን እዩ? ስለምንታይ? ወላሂ ብዙሓት ዓበይቲ ኣለውኒ፣ ግና ሓደ ሃልካኒ። ሓደ። እወ፣ እወ፣ ምቅያም ከይኮነለይ፣ ካብ ስድራ ቤትካ ወጻኢ። ያ፣ እወ። ናይ ስድራ ኩሉ ግዜ ርዱእ ነገር ስለ ያ፣ እወ፣ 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 እወ። እድሪስ መሓመድ ኣሕመድ ኣቸው ዝበሃል ኣሎ። ከም ዓቢ ሓወይ፣ ከም መዘናይ፣ ከም ኩሉ እዩ ንዓይ። ፍሉይ ቦታ ኣለዎ ፍሉይ ቦታ። ኣብ ህይወተይ። ኦኬ። ያ። እንታይ ዓርክኻ ድዩ ዋላስ? ወላሂ ዓርከይ እዩ፣ ሓጋዚአይ እዩ፣ መዋስእተይ እዩ፣ ኩሉ። ኣክተር እዩ? ያ። ኦኬ፣ ጽቡቅ። እወ፣ ኣብዚኣ እትመት ሲትኮም ሜን ኣክተር ዘሎ ኣመሓዳር ንሱ እዩ። ኦኬ፣ ጽቡቅ። እሞ ምሳሕ ምስ ትደልዮ ሰብ ተኸፊልካ፣ እወ። ክትምሳሕ ዕድል ትትወሃበካ፣ ያ። ምስ መን ምስ ተምሳሕ? ኦኬ። ኣበይ ቦታ ኸ? ቀዳማይ ነገር ኣብ ከረን እንድዩ፣ ምስ በዓልቲ ቤተይ፣ ምስ በዓልቲ ቤትካ? እንኮላይ ምስ ደቀይ ማለት እዩ፣ ምስ ደቀይ። ብሓንሳብ እወ። ኣብ ኣፍሪቃ ትበሃል ኣላ ቤት መግቢ። ኣብኣ። ኣብኣ ምተመሳሕኩ ነይረ። ብጀካ ከረን፣ ናይ ከረን ርዱእ ነገር ስለ ዝኾነ እዩ። ክትቅመጣ እትብህጋ ከተማ ናይ ኤርትራ? ከረን ርዱእ ነገር ስለ ዝኾነ ኢና ብጀካ ከረን ንብል ኣለና። ኣቑርደት። ኣቑርደት። ያ። ኣቑርደት ግን ሙቐት ብርቱዕ እዩ፣ ምኻልካያ። መታሕት ፈትው እየ። እቲ እንታይ መሲልካ ኣሎ ኤፍሬም ሓወይ? እዚ ካብዚ ንታሕቲ ዘሎ እቲ ስታይል ላይፍ ናቶም ደስ ይብለኒ። ያኒ እንታይ እዩ ዝኾነ ሰብ ያኒ ኣብታ ሰሪሑ ገለ ንግሆ ኣብ መቕረብ ናይ ምሸት ኣብ መቕረብ ያኒ ፌስታል ሒዙ ጸባ ድዩ ባኒ ገለ ገለ ስፔዛ ሒዙ ናብ ገዝኡ ክኣቱ ከሎ ደስ ይብለኒ እቲ ህይወት ናይ መታሕት። ደሓር ከኣ ለይቲ ኣብ ተሽሚኻ ትድቅስ፣ ኣብ ካንሸሎ ኢኻ ትድቅስ፣ ዕጽው ኣይኮነን። ከዋኽብቲ እንዳረኣኻ ኢኻ ትድቅስ። ፍሉይ እንታይ ሽሙ ኣለዎ። ልክዕ እዩ፣ ብቐትሪ ሃሩር እዩ ኣቑርደት። ግና ድሕሪ ሰዓት 5 ዘሎ ገለ ዓይነት ታሽሙ ኣለዎ። ናብኡ ንኺድ ዶ መጺእካ ሕጂ? ወላሂ መራ። ካብ ኩሉ ርግኦ ኣላ፣ ጽቡቕ ኣሎ። ማሻኣላህ፣ ኩሉ ኣለዎ። ባርካ ራካ እኳ በሃል። ባርካ፣ ባርካ፣ ያ። ያ። ኣብ ስራሕኻ ወይ እውን ኣብ ውልቃዊ ባህሪኻ እውን ክኸውን ይኽእል እዩ። ናይ መን ጽልዋ ሓዲሩኒ ትብል? እንታይ ከ ከውስ? ኣነ ጽልዋ ምናልባት እዚ ኣብ በዓል ናጽነት፣ ናይ ጉጅለ ባህሊ ዓቦት ኩሉ ግዜ ድራማታት ይገብሩ የርእዩ ነይሮም ኣብ ታሽሙ፣ ወላ ዝክር ተኮይንካ ባቡር ነይራ፣ ኣብ ዝኾነ ማኪና ክንሳስ ብባቡር ተሽሙ ገይሮማ ገለ፣ ኣብ ዝኾነ ዓዲ ዓዲ ከይዳ ተርኢ ገለ። በዓል ናጽነት ክመጽእ ከሎ ኣብ ቴሌቪዥን ፍሉይ ዓይነት ጦብላሕታት ዝገድፍ ድራማታት እዮም ዝሰርሑ ነይሮም። እንደገና ኣብ ሬድዮ ዝነበረ እዚ ናይ በዓል ኡስታዝ እብራሂም ክርቢት ኣሎ፣ እዚ ድርሰት ሙሳ መንደር፣ ወዲ መንደር ክትርኾ ከሎ፣ ሕጂ ፍሉይ ታሽሙ ይህበካ። እዚ እንዳዓበኹ፣ እዚ እንዳረኣኹ ዓብየ፣ ጽልዋ ኣለዎ። ኣለዎ። ያ። ካብኡ እንታይ ወሲደ ክእል መሲልካ ኣሎ? ኣገላልጻ ናይቲ ናይ ሓደ ህሞት ወይ ድማ ኣወሳስኣ፣ ኣብቲ ናይ ዓቦት ኣወሳስኣ ክኸውን ይኽእል፣ ኣብቲ ናይ ሬድዮ ድማ ስእላዊ ዓይነት ዛንታ ኢኻ ትሰምዕ። ሕጂ ስነ-ኣእምራዊ ገለ ጦብላሕታ ገድፈልካ። እዚታት እኽብካብ ናይዚ ምናልባት ንዓይ ናብ ኣርት ገጹ ወሲዱኒ ክኸውን ይኽእል እብል። ክሳብ ሕጂ ዘኹርዐካ ነገር ኣብ ህይወትካ እንታይ እዩ? ትኾርዐሉ? ኣልሓምዱሊላህ፣ ያኒ እንታይ ኣሎ መሲልካ ኣሎ፣ ያ ረቢ ህዳይካ ለርእየኒ ብሉኻ ወለድና ክምርቑ ከለዉ፣ መርዓኻ ይርእየኒ ማለት እዩ። ኣልሓምዱሊላህ፣ ተመርዕየ፣ ሓዳር ገይረ፣ ምስ ደቀይ ገለ፣ እዚ ንዓይ ፍሉይ ታሽም እዩ። እዚ የኹርዓኒ። የኹርዓካ። ያ። እስኪ ካብ ሓዳር ካብ ለዓልካ ማለት እዩ። መዓዝ ኢኻ ተመርዒኻ? ክንደይ ቆልዓ ኢኻ ወሊድካ? ኣረ። ተዕሊልካና፣ ቅድሚ መርዓ ዝነበረ። ኣረ። 2015 እየ ተመርዕየ። ተመርዒኻ። እዋ። ኣቦ ክልተ ቆልዑት እየ። ኣቦ ክልተ ቆልዑት። ያ፣ ቦኽሪ ሙባረክ ሽሙ። ካልኣይቲ ጓል ድማ ሰባሕ ትበሃል። ሰባሕ። እዚኦም እዮም። ጥዑም ሽም። ሽኩረን። በዓልቲ ቤትካ ኸ ኣይተላለየናን ኢኻ? በዓልቲ ቤተይ ኢልሃም ቀላቲ ትበሃል። ኢልሃም ቀላቲ። ያ፣ እዋ። ብጣዕሚ ጽቡቕ። ከመይ ነይሩ ቁሩብ? ሌላና ብስራሕ ኣብ ኣብዚ ጓል ከረን ድያ ዋላ? ጓል ኣቑርደት እያ። ጓል ኣቑርደት። ኦኬ፣ ዓደይ ኣቑርደት ድበልካ ኣለ። ከምዚ ንስኻ ከረን ትፈትዋ፣ ኣነ እውን ኣቑርደት ትፈትዋ ማለት እዩ። ኣቑርደት ትፈትዋ። ሕጂ ተፈሊጥካ ማለት እዩ። ጽቡቕ፣ ብጣዕሚ ጽቡቕ። ኣረ፣ ኣለና። እወ፣ እዚ ብስራሕ ኣቑርደት ኣብ ዝኸድናሉ ኣጋጣሚ ኣብቲ ጥቓ እቲ ስራሕና እዩ ገዛ መንበሪኦም። ኣብኡ ከም ሰባት ተላሊና። እቲ ሌላና ድማ ብቕንዕና ነይሩ፣ ጽቡቕ ሓሳብ ነይሩ። ኣልሓምዱሊላህ፣ ረቢ ተሓዊስዎ። ብጣዕሚ ጽቡቕ። ድሕሪ ናይ ዓመት ኣቢሉ፣ ናይ 6 ወርሒ ገለ ኣቢሉ ናብ ሕጸ ኣቲና ማለት እዩ። ካብኡ ድማ መርዓ ጌርና ገለ፣ ካብ ከምዚ ጽቡቕ ጽቡቕ። ኣለና ብለካ። ጽቡቕ፣ ብጣዕሚ ጽቡቕ። ሕቶታተይ ናይ ሎሚ ንከረን ኢለ ደዳለኹወን ኣብዚ ወዲአ ኣለኹ። ኣብ ኣስመራ ኣብ ስቱድዮ እቲ ዕላል ክንቅጽሎ ኢና። ቅድሚኡ ግን ኣብ መወዳእታ፣ ዝበዝሑ ቆልዑ፣ ንኣሽቱ ቆልዑ፣ እንታይ ክትከውን ደሊኻ ትብሎስ፣ ተቐዳዲሙ ድብለካስ ዶክተር ወይ ከዓ ፓይለት እዩ። ሕጂ ብቆልዓኻ ከለኻ እንታይ ትብል ነርካ? ሰብ እንታይ ክትከውን ትደሊ ስዒድ ክብለካ ከሎስ እንታይ ትብል ነርካ? ፕሬዘንት። ፕሬዘንት ትብል ነርካ። እዋ። ናይ ንእስነት ሓሳብ እዩ። ያ፣ ናይ ንእስነት ሓሳብ እዩ። ሓሳብካ ሕጂ ኣሎ የለን? የለን። ናይ ነገር ቆልዓ ኣሎ እዩ። እዚ የለን ጥራይ። ኣብ ቡርኪና ፋሶ ዝኸውን ነይሩ፣ እዎ በሉ። እዎ በሉ። ሰሙን ሰሙን እዮም ዝሕልዋ ዝገብሩ። እዎ፣ እዎ። ጸገም የብሉን። ሙሴ ሓወይ፣ ቴንክ ዩ ነዚ ዕላል ፍቓደኛ ምዃንካ ብልቢ የመስግነካ። ንዓይ እውን ከረን ምምፀይ ናይ ብሓቂ ደስ ኢልኒ። እቲ ዕላል ጌና ኣይተወደአን፣ ኣብ ስቱድዮ ኣብ ኣስመራ ክንቅጽሎ ኢና። ክቡራት ተዓዘብትና ኸኣ፣ እዚ መደብ ከምዚ ክትርእይዎ ዝጸናሕኩም እዩ። መደብና ኣይተወደአን፣ ኣስመራ ኣቲና ኣብ ስቱድዮ ክንቅጽል ኢና። ክሳብ መወዳእታ መደብካ ምሳና። Orion TV. TV.